ቤተሰብ ገዛ አብርሃም ሀመይ ጸኒሓቱም አሜን ልዑለ ባህሪ እግዚአብሔር አምላክና ስሙ ተመስገነ ይሁን። በአቡነ ዘበሰማያት ስለልተጀመረ ስኻቱም ስለለይ ረአኹም ወይና ሎማዓንቲ መርሃ ግብርና ምስ መጋቤ ሐዲስ መምህር ሄኖክ እዩ ካባኻቱም ልመጹና ተፈላለዩ ሕቶታት መሰረት ጌርና ና መጽሐፍ መምህር ስለልኾኑ ና ቤተክርስቲያንና ና ሊቃውንት ጉባኤ ስለልኾኑ ተጠያቅ መምህር ስለልኾኑ ሎሚና ላጠየቅና ቱ ና ቤተክርስቲያንና ዶግማ ቀኖና ትውፊት መሰረት ልገረ አግባብነት ለለው መርሲ ካኦም ስለልግነ ቀጥታ ላኦም ንወስደኩምና ግዜ ልለይ ምሽማይ ሓደ ኬዝ የጋጢምኒ መምህር ነው ታይ ጋጢሙኒ ያው ላሽማግለ ሁሉ ስለልመጽላ ዓቤት خلت سواي سويتي سو حدار ቃል ኪዳኑ ምንፈጸሙ ኣብ ካቶሊክ እዩ ልምንታይ ተይሎምስ ተስዋይስ ካቶሊካዊ ድሓር እሳ ብቕንዕና ሓዳር ብልብል ልኡ ካብ ለለዋ ድሌት ኣብ ቃል ኪዳን ተፈጺሙ ድሕር ምፍጻም ቃል ኪዳን ታቆልዓ ትምህርቲ ትማር ትነቅሕ ምስ ነቃት አይ ኣነ ከለለኒ ንስሓ ከኣትለለኒ ላ ኦርቶዶክሳዊት ተዋህዶ ቤተክርስቲያን እየ ትብል ታቆልዓ እሳ ኦርቶዶክሳዊት ተዋህዶ እያ ትልሞ ንስሓ ከኣትየ ቆርብየ ላ ቤተክርስቲያን ክመላለስ እዚኣ መልዕሊት ሓሳብ ትመጽሞ ኣብ ሓዳር ምግርጫው ይመጽእ ኣብዚ ማእኸል እዚ ለኣቶም ከዓርቁሉሉ ሰባት ይመጹ እና ታይሎም እዮም ለገድድዋ ኩሉ ሓደ እዩ ክርስቲያን እዩ ስለዚህ ካቶሊክ ፈልኺ ኦርቶዶክስ ፈልኺ ኩሉ ሓደ እዩ ንምንታይ ከም ዝትገብርለኺ ኢሎም ተጻዒኖማ እሳ እንደገና ኖ ሓደ ይኾነ ከዚ ተማሂረ እየ ፈሊጠ እየ ላ ቤተክርስቲያን እየ ክምለስ ልብል ሓሳብ ቅሪባ هذا ብዙሕ ማሕበረሰብ ኣብ ትግርኛ ተዛራባይ ማሕበረሰብ ሲ ካቶሊክي ኦርቶዶክሲስ ሓደ ልመስሉ ብዙሕ እዩ ታዮም ልብሉና መምህር ታይናኸ ክንጥንቀቅ ኣለና ግረም በስመ አብ ወወልድ ወመንፈስ ቅዱስ አሐዱ አምላክ ዘለዓለም ሥላሴ ዋሕደ መልክና ቅዱስ እግዚአብሔር አምላክና ነዚ ሰዓት እዚ በሰላም በጥዕና ስለዘብጽሐና ቃሉ ክንነጋገር ድማ እንደገና ናይ ቃሉ በዓል ቤት ኮይኑ ክንነጋገር ሕቶታት ዝኸኣልናዮ መልሲ ክንህብ ስለዝፈቀደልና አምላክና ስሙ ዝኸረን ተመስገነን ይሁን አሜን ከምኡ ድማ በዚ ገዛ አብርሃም ቻናል ዩቲዩብ ይኹን ዝተፈላለዩ መርበቡ ዘመሓላልፎም መልእኽቲ ይኹን አስተምህሮታት ሕቶታት ኩሉ ተከታተሉ ደቂ እግዚአብሔር ኣብ ውሽጢ ዓድን ኣብ ወፃእን ኣብ ስደት ኣብ ስራሕ ኣብ ትምህርቲ ኮታስ ኣብ ዝተፈላለዩ ማሕበራዊ ህይወት ትርከቡ ኩልኩም ደቂ እግዚአብሔር ፍጹም ናይ እግዚአብሔር ሰላምታ ንዓኻቶም ይኹን እናበልኩ ዳግማይ ናብዚ ክፍሊ ወይ ድማ ናብዚ ስቱድዮ እዚ መጽየ ኣለኹ ካልኣይ ግዜ እዩ ነዚ ድማ ኣኽቢርኩም ስለዝዓደምኩም ንኸ ምስጋና ይግባእ ክብረት ይሃበለይ ደጊምታ እዩ ኣብዚ መሰረታዊ ኣብ ህይወት ውሽጢ ኣብ ህይወት እምነት መሰረታዊ ዝበሃል ነገር ኣሎ መሰረታዊ ማለት ሓደ ሰብ ካብ ማንነቱ ካብ ብብሔር ዝፍለጠሉ ማንነት ብሃይማኖት ዝፍለጠሉ ማንነት ዝዓበየ ማለት ኩሉ ዓለም ከምኡ ይርድኦ ዶ ይርድኦን ርግፀኛ ይኮንኩን ግን ንሕና ከም ናይ ስነ መለኮት ትምህርቲ እንትንዕዘቦ እንትንርድኦ እቲ ብብሔር ብሓደ ክልል ወይ ድማ ብሓደ ናሽናሊት ብሓደ ሃገር ዝፍለጥ ማንነት ኣብ ካሊእ ዓዲ ኸይድካ ካሊእ ዜግነት ትሕዝ ትኽእል ኢኻ ኣብዚ ብሄረይ ከምዚ ነይሩ ኢልካ ተወለደ ኣብዚ ዓዲ ነይረ ሕዚ ኣብዚ ነብር ኣለኹ ኢልካ ኣብዚ መኪካ ዓዲ ክትነብር ትኽእል ኢኻ እዚ ድማ ዜግነትካ ትቕይር ኢኻ ይቕየር እዩ ሲቲዝን ኮይንካ ምንባር ስለ ዝከኣል ትዋና ዘይልወጥ ትዋና ናይ ወዲ ሰብ መለክዒ ማንነት ዝበሃል ሃይማኖት እዩ ስለዚ ኣብ ዝርዝር እኳ የቐርቡ እንድዮም ናይ ሓደ ወዲ ሰብ ፕሮፋይል ንምምላእ ሃይማኖት ተባሂሉ ይቀርብ እንዲ ግን ልክ ከምቲ ፆታ ገለ ዝብል ነገር ከምቲ ቋንቋ ብሄር ገለ ዕድመ ምስኦም ማዕረግ ይርኢ ሰብ ዝዕዘቦ ግን ካብትና ዘሎ ኮንተንት ግን ዝኸበደ ርእሲ ዝሕዝ ግን ሃይማኖት ዝብል እዩ መለክዕ ማንነት እዩ ናይቲ ሰብ ሂወቱ እዩ እሱ ካብ ምድሪ እስካዕ ሰማይ ስለ ዝኾነ ካልኣይ ብኡ ልክዕ በቲ እምነት እሱ ሂወቱ ዝምዘነሉ እዩ ቀሊል ነገር ኣይኮነን ስለዚ ኣብ ከይዲ ዓለም ብዙሕ የጋጥም እዩ ልክዕ እዩ ኦርቶዶክስ ተዋህዶን
ካቶሊክን ሓደ ድዩ ኣይኮነን መቸስ እንድሕር ክልተ ኮይኑ ሓደ ድዩ ኣይኮነን ክበሃል ኣይኽእልን ብሓፂሩ ክልተ እንዲና እኒአና ክልተ ስለ ዝኾነ ሓደ ዲና ምባል ኣይከኣልን ብሓፂሩ ምክንያቱ ክልተ ኢና ዘለና ኣፈላላይና እንታይ እዩ ኢና ክንብል ዘለና እምበር ሓደ ኣይኮናን ብሓፅር ዝበለ መልሲ ንምንታይ ሓደ ዘይኮንና ሓደ ዘይንኾነሉ መንገዲ ምክንያት እንታይ እዩ ተተባሂሉ ብመሰረታዊ ብዶግማዊ ዶክትሪን ንፈላለዩ ብቀኖና ኣይኮነን ብመሰረተ ሃይማኖት ብመሰረተ እምነት ኢና ንፈላለ ካብ ምስጢረ ስላሴ እስካብ ምስጢረ ስጋዊ በዚ እንተተፈላለና ድማ እንደገና በፍጹም ሓደ ዝበሃል መንገዲ የለን ሓንቲ ሃይማኖት እምበር ክልተ መንገድታት እናሃለው ሓደ ኢና ምባል ኣይከኣልን ሓደ እንኾነለን ኣሃት እንብለን ኣለዋ እየን ኣሃት እንብለን ካቶሊክ እንድሕር ኮይኑ ፕሮቴስታንት እንድሕር ኮይኑ ግን ጀሆቫ እንድሕር ኮይኑ ግን ንኦርቶዶክስ ተዋህዶ ቤተ ክርስቲያን አንጻራዊ ትምህርቲ ዝምህር ነቲ ናይ ኣበው ስርዓተ ትምህርት ነቲ ቅዱስ መጽሓፍ ዝሓዞ ጭብጢ ነሳቲ ወይ ድማ ኣፍራሽ ኣስተምህሮ ዝህብ ተቃራኒ ዝህብ ኮይኑ ስለ ዝርከብ ኦርቶዶክስ ተዋህዶ ቤተ ክርስቲያን ቀጥ ዝበለ ኣስተምህሮኣ ቀጥ ዝበለ ቀኖናኣ ሒዛ ስለ ትጓዓዝ ሓደ ሰብ በዚ ማንነት እዚ ተፈሊጡ ምስ ዝመስሎ ክዋሰብ ስለ ዝግባእ እቲ ኣስተምህሮ ሓደ ልባዕሉ ነቲ ንነብሮ እምነት ጥራሕ ከይኾነስ ነቲ ንነብሮ ህይወት እውን ነቲ ንነብሮ ማሕበራዊ መስተጋብርና እውን መሰረት ክኾነና ዓይነት ሃይማኖት ኣሃት ኢልና ንፅዋዕን ንካቶሊክ ኣሃት ኢልና ንፅዋዕን ከም ብክርስትና ይፅዋዕ እዮም ትግርኛ ምንታን ክርዶም ኣሃት እንታይ ማለት እዩ ኣሕዋት ማለት እዩ ኣሕዋት ደቂ ሓንቲ እምነት ደቂ ሓንቲ እምነት ማለት ሲ ሓንቲ ቤተ ክርስቲያን ዝወለደትና ኣህጉራት ኣለና ሕዚ ኣርሜንያ እስክንድርያ ወይ ከዓ ግብፂ ሲርያ ማላንካራ ሩስያ ኣብ ሩስያ ዘላ ቤተ ክርስቲያን ኢትዮጵያ ሕዚ እውን ኤርትራ ማለት ኣካል ኢትዮጵያ ፀኒሓ ሓደ ኢና ንሕና ሓደ ምስሪ እውን ኣፈላይ ዘይብልና ምንም ኤርትራን ተጋሩን ሓደ ስለ ዝፀንሐ ምንም ብካልቸር ይኹን ብዝተፈላለዩ መንገዱ ሓደ እዩ ንእሽተን ንክንፈላለን ንኽእል ብመሰረታዊ ስርዓተ እምነት ኣይንፈላለን ብቀኖና ክንፈላለን ንኽእል ግን ምስተን ካልኦት ምስተን ሓንቶ ዝጠቐስክዎን ግን ናዮም ክህነትና እዩ ናዮም ቤተ መቅደስና እዩ ብኣና ወገን እውን ናትና ጳጳሶም እዩ ኣብ ቤተ መቅደስ ኣቲና መቅዳስ ንኽእል ኢና ኣብ ቤተ መቅደስና ኣትዮም መቅዳስ ይኽእሉ እዮም ኣብ ናሃቶም ጳጳስ ከይድና ምብራኽ ወይ ክንባረኽ ክህነት ስልጣነ ክህነት ክንቅበል ንኽእል ኢና ኣብ ናትና ሊቀ ጳጳስ መፅኦም እውን ክህነት ክቕበሉ ይኽእሉ እዮም ኣሃት ማለት ኣሕዋት ማለት እዩ ሕውነትና ድማ ብእምነት እዩ ብሃይማኖት እዩ ብክርስቶሳዊ ኣቦነት ደቂ ሓደ ደቂ ሓንቲ ቤተ ክርስቲያን ደቂ ሓንቲ እምነት ደቂ ጉባኤ ኒቅያ ደቂ ጉባኤ ቁስጥንጥንያ ደቂ ጉባኤ ኤፌሶን ኢና ንሕና ኢልና እንጓዓዘለን እዚኣተን እየን ማለት እዩ ስለዚ ካብዚ ተላዒልና ኣፈላላይና ክታ እዩ ዝብል ከምፅኦ ኣፈላላይና እንታይ እዩ ብመጀመርያ ነገር ኣብ ጸሎተ ሃይማኖት ወይ ኣብ አንቀጸ ሃይማኖት ወልድ ካብ ኣብ ይውለድ መንፈስ ቅዱስ ካብ ኣብ ይሰርጽ እዚ ናይ ኣቦታትና ናይ 381 ዓመተ ምህረት ናይ ጉባኤ ቁስጥንጥንያ ኣስተምህሮን ቀኖናን እዩ ብቅዱስ መጽሓፍ መሰረት እውን ኣብ ወንጌል ዮሃንስ ተጻሒፉ ከም እንረኽቦ እውን ካልእ ካብ ኣብ ዝወፅእ ካባይ ድማ መምህርነት ዝወስድ ኣብነት መምህርነት ዝወስድ ኢሉ ክርስቶስ ኣምላኽና ጎይታና ንሃዋርያት ዝመሃሮ ትምህርት ካልእ ኣካል ምዃኑ መንፈስ ቅዱስ ደሞ ካብ ኣብ ዝወፅእ ምዃኑ ካብ ኣብ ዝለኣኽ ምዃኑ መምህርነት ድማ እንደገና ካብ ወልዲ ኣብነት ዝገብር ምዃኑ ንሱ ኣነ ምስ ጎድኩ ክመፀኩም እዩ ኢሉ ንሃዋርያት ዝመሃሮ ትምህርቲ ኣሎ ዮሃንስ ወንጌል ምዕራፍ 15 እዚ ድሕሪ እዚ መዋሉ ድሕሪ 1054 ዓመተ ምህረት ዘሰረፀ እምኣብ ዝነበረ ዘሰረፀ እምኣብ ወወልድ ዝብል ቀኖና ኣጽዲቖም ይርከቡ መጽሓፎም ኣብ ኢደይ ስለ ዘሎ ካቶሊክ ትምህርቲ ሃይማኖት ዝብል ናይ ባዕሎም መጽሓፎም ብግልፂ ኣብ ጸሎተ ሃይማኖት ናይ ባዕሎም ጸሎተ ሃይማኖት ዘላ ጸሎተ ሃይማኖት ሓንቲ እያ ንጥቀመለ ኢና ኩላትና ኣብዛ ቃል እዚኣ ምስ በጻሕና ግን ወነኣምን ብመንፈስ ቅዱስ እግዚ ማህያዊ ዘሰረፀ እምኣብ ጥራሕ ዝነበረት እምኣብ ወወልድ ስለ ዝበልዋ
ድሓር ዝወሰኽዎ እዩ መንፈስ ቅዱስስ ካብ አብን ካብ ወልድን ይወፅእ ይብሉ ይወፅእ ዝብል ኣይኮነ ንሕና ድማ ካብ አብ ጥራሕ እዩ ካብ ወልድ መምህርነት ኣብነት ገበረ ወይ ድማ መምህርነት ካባይ ይነስእ ምንየ ዝብል መምህርነት እምበር ካባይ ዝወፅእ ኣይብል ስለዚ መደብ ከዊንነት እውን ስለ ዘበላሽው ምስጢረ ስላሴ ስለ ዘፋልስ ሓደ ዳሕረዋይ ዘምፅዎ ብልሽት እዩ በዚ ደኸይና ተፈላሊና መጀመርያ ኣይኮነን እዚ ዳሕር ዝወሰኽዎ ኢል ኣለኹ መጀመሪኡ ግን ኣብና ክርስቶስ ባህሪ እዩ ነይሩ መጀመሪኡ ኣብ 431 ዓመተ ምህረት ጉባኤ ኤፌሶን ንስጥሮስ ሊቀ ጳጳስ ብዛዕባ ልደት ኢየሱስ ክርስቶስ ቃል ምስ ሥጋ ከመይ ተዋሃደ ኣብ ዝብል ወሰቦ ተራከቦ ወልደ እግዚአብሔር ለወልደ ማርያም በዮርዳኖስ ሰዊሃ ኮነ አምላከ በጸጋ እዚ ማለት ወዲ እግዚአብሔር ንወዲ ድንግል ማርያም ኣብ ዮርዳኖስ ምስ ተራኸቦሲ ከም ነቢያት ጸጋ መንፈስ ቅዱስ ሓዲርዎ ኣምላኽ ኮነ እምበር ህስ ወኬት ዝሰመይ ወላዲተ ኣምላክ ድንግል ማርያም ሲ ኣምላኽ ኣይወለደትን ሰብያ ወይዳ ድሓርያ ኣብ ዮርዳኖስ እዩ ኸቢሩ ኣምላኽ ዝኾነ ኢሉ ኣስተምሂሩ እዚ ሕዚ ምስ መጽሓፍ ምባእስ እዩ ወይ ድማ ምስ ወንጌላውያን ምስ ሃዋርያት ምባእስ እዩ ምስ ጎይታና ኢየሱስ ክርስቶስ ዘስተምሃሮ ምባእስ እዩ ምስ ኣብ ዮርዳኖስን ኣብ ደብረ ታቦርን ናይ ኣብ ምስክርነት ዝተገለጸ ቃል ምባእስ እዩ ንምንታይ ዮሐንስ ወንጌል ምዕራፍ 1 ቁጥሪ 14 ቃል ሥጋ ኮነ እዩ ቃል ሥጋ ኮነ ወሃደረ ለዓይነን ትብል እንተሎ ኣብ ዮርዳኖስ ኣይኮነን ልክዕ ናይ እግዚአብሔር መልአክ ቅዱስ ገብርኤል ንድንግል ማርያም ተብስራ እንተሎ መንፈስ እግዚአብሔር ቅዱስ መጽእ ላዕሌኪ ወሃይለ ልዑል ይጸልእ ወዘኒ ትወለድ እምኔኪ ቅዱስ ውእቱ ወይሰመ ወልደ እግዚአብሔር እዩ ዝብላ ዳሕራይ እቶም ኣብኡ ዝነበሩ ሊቃውንት ኣስተኻኽል እዚ ማንነት ኢየሱስ ክርስቶስ ዝገልጽ ስለ ዘይኮነ ሃዋርያት እውን ዘይመሃርዎ ስለ ዝኾነ ድሕሪኡ ተላውያን ሃዋርያት ዝነበሩ ሊቃውንት እውን ከምኡ ስለ ዘየስተምሃርዎ ማንነት ኢየሱስ ክርስቶስ ብህድረት ኣይኮነን ብተዋህዶ እዩ ብውላጥየ ብለውጥ እውን ኣይኮነን ብህድረት እውን ኣይኮነን ሓደሮ ዝብል መጽሓፍ ኣይንረክብን ቃል ሥጋ ኮነ ወሃደረ ላዕሌነ ማለት ህድረት ከይበሃል ቃል ሥጋ ኮነ ይብል ኮነ ኢሉ ተለወጠ ከይብል እውን ሃደረ ይብል እዚኦም መንታነት ከይህሉ እውን እንደገና ድማ ኮነ ስለ ዝብል እስመ ተዋህዶ ኣይተታ ለመንታውየ ተዋህዶሲ ነቲ ክልተ ነገር ዝብል ነገር ካብ ክል ሓጥፊኡ ሓደ ገይርዎ እዩ እንቲአሁ ለቃል ኮነ ለሥጋ ወእንቲአሁ ለሥጋ ኮነ ለቃል ኢሉ ቅዱስ ቄርሎስ ይምህር ኣሎ ኢሉ ልሻው ድሓር እሱ ዝምጉት ዘሎ ቄርሎስ እዩ ተማጓቲ ናይ ኤፌሶን ጉባኤ ኣፈ ጉባኤው ወይ ድማ ኣፈ መምህሩ ቅዱስ ቄርሎስ እዩ በላኤ መጻሕፍቲ እውን ተዋሂሉ በዚ ምኽንያት ንስጥሮስ ኣብ ለንጋ ኣትዩ ኣብ ሃዋርያዊ ኣስተምህሮ ዝተመርኮሰ ወይ ዝተመስረተ ስለ ዘይኮነ በቲ ጉባኤ እሱ ተወጊዙ ነዊሕ ከይጸንሓት ድሕሪ 10 ዓመት ብ451 እንደገና ድማ ሓድሽ ጉባኤ መፅኡ ጉባኤ ኬልቄዶን ኣብ ኬልቄዶን ናይ መንበረ ጴጥሮስ ሮምያ ተወካሊ ዝነበረ ማኒ ሊዮን ምስ መርቅያን ንጉስ ተመሳጢሩ ነቲ ናይ ኒቅያ ጉባኤ ዕፅፊ ብምግባር 318 ዝነበርዎ 636 እኩባት ወታደር ነበረ ይኹን እንተስነ ባንክ ሓላው ንወሎ እንተስነ ግዛዕ ንወሎ ሰው ኢሉ አንጃ ኣኪቦም ነቲ ጉባኤ ድምፂ ብድምፂ ንምስዓር ሓደ ነገራት ምስተኻል ጀሚሮ እንታይ ዝብል ሓደ እቲ ተዋህዶ ዝብል ውላጥየ ስለ ዘምፅእ ክርስቶስ በአካል እምበር በባህርያ ይተዋሃደ ሓደ ነጥቢ ቦቱ ለወልድ ክልኤቱ ባህርያት ዝብል ጽሑፍ ይልኢኹ ሊዮን ናመን ናፍቲ ጉባኤ በአካል ኣይተረኸበን ጽሑፍ ይልኢኹ ዳሕራይ ኣብ ኬልቄዶን ዝተሰብሰበ ጉባኤተኛ ናይ መንበረ ማርቆስ ተወካሊ ድማ እንደገና ቅዱስ ዲዮስቆሮስ እዩ ነይሩ ቅዱስ ዲዮስቆሮስ እቲ ካብ ሊዮን ተጻሒፉ ዝመፀ መልእኽቲ ምስ ተመልከተ እዚ ክርታስ እዚ ዝጽሑፍ እዚ ስሑት እዩ ትክክለኛ ኣይኮነን ናይ ኣቦታተይ ኣስተምህሮ ዝተኸተለ ማንነት ኢየሱስ ክርስቶስ ዝገልጽ ኣይኮነን ንኢየሱስ ክርስቶስ ዝኸፈለ
ኣካል ዘይብሉ ባህሪ ዘንጠልጠለ ስለ ዝኾነ ክርስቶስ ብኣካልን በባህሪ ተዋሃደ እምበር ብኣካል ጥራሕ እምበር በባህሪ ኣይተዋሃደን ዝብል ኣስተምህሮ ናይ ኣቦታት ስለ ዘይኮነ ኣይቅበሎን ይብል። ስለዚ ሽዑ ካቶሊካውያን ማለት ንልዮን ክልተ ባህሪ ሓደ ኣካል እዩ ኢሎም ኣለዎ ማለት እዩ። ክልተ ባህሪ ኣብ ሓደ ኣካል ናይ ንስጥሮስ እንታይ ነይራ ክልተ ኣካል ክልተ ባህሪ እዩ። ሃም ዳዊትስ እትዮ የውፅኦ በቃ ሃም ማህደር ይጥቀሞ ነይሩ እዩ። ዳሕራይ ነታ ናይ ንስጥሮስ እውን ንእስቶን ኣመሓይሾም እንታይ ኣምፅኦማ ብኣካል ተዋሂዱ እዩ ብባህሪ ግን ኣይተዋሓደን። ብባህሪ ተዋሂዱ እዩ እንተይልና ኣብን መንፈስ ቅዱስን እውን ተዋሂዶም ከምፀልና እዩ ኢሎም ኩነትነቱ ከይተረድኡ ዝፅሓፍዎ ፅሑፍ እዩ። ካብዚ ቅዱስ ዲዮስቆሮስ ኣብቲ ጉባኤ እሱ ከምቲ ቅድም ዝነበረ ጉባኤ ልዕሊ 36 ጉባኤ ዓበይቲ ጉባኤታት ተኻይዶም እዮም። ኣብዞም ዓበይቲ ዘይተኻተቱ ብውሑዳት ሊቃውንት 15 20 ገለ 4 8 እናኾኑ ዝተፈላለዩ ጉባኤታት ኣለዉ እዮም። ኣብቲ ፍትሐ ነገሥት ዝርዝር ንረኽቦም ኣለዉ። እዞም ግንግራ ገለ ዝበሃሉታት እኒአው እስካብ ሽዑ ተራእዩ ዘይፈልጥ ብጉልበት እዮም ተጠቒሞም ኣብቲ ጉባኤ እሱ ንቅዱስ ዲዮስቆሮስ ጭሕሙ እዮም መንጭቶሞ። እቶም ዛብጥያታት እቶም ጽጋበኛታት ብፈሪሃ እግዚአብሔር ብመንፈስ ቅዱስ ብቃል እግዚአብሔር ዘይተሃነፁ ብኡ መንገዲ ዘይመፁ በቦክስ እዮም ወቂዖሞ እንደገና ኣስናኑስ ከዓል እዚ ብኡ ፍሬ ሃይማኖት እዚ ናይ ሃይማኖት ፍረ እዩ ወይ ከዓ ሃይማኖት ዘምፅኦ ፍርያት እዩ ኢሉ ተጎዲኤ ኣስናነይ ረጊፈ ኢሉ ተኪዙን ሓዚኑን ንስሓቅ ዓለም ክጥቀመሉ ዘይኮነስ እዚ ሲ ሃይማኖት ዘምፅኦ ፍርያት እዩ እኒሀልኩም ኢሉ ተንዝረገፈ ኣስናኑ ኣርዩ ናብ መንበሩ ልኢኽዎ ናብ ህዝቡ ልኢኽዎ። በዚ ምኽንያት ቁስጥንጥንያን ሮምያን ብሓንሳብ ተጓዒዘን ከይደን ነቲ ካብ ልዮን ዝመፀና ንቕበል ኢለን አንጾኪያን እስክንድርያን ድማ እንደገና ኣይንቕበሎን ኢለን በዚ ተወጋጊዘን ለመጀመሪያ ጊዜ ኣብ ቤተ ክርስቲያን ከፋፋሊ ዝኾነ ሓደገኛ መርዚ ዝተነዝሐ ወይ ዝተረጨየ ወይ ዝተሰራጨየ ጉባኤ ልቸጨዶን እዩ ብልዮን መሰረት ብልዮን ምኽንያት ልዮን ድማ ምስ ሊቃውንተ ቤተ ክርስቲያን መኺሩ ዘይኮነስ ምስ መንግስቲ ጉልበት ተሓወሰሉ ኩሉ ግዜ ፖለቲካ ኣብ ሃይማኖት እዩ ድምእታው ድሕሪ ምፅኡ ኮይኑ ነቲ ፖለቲካ ዝጣዕም ገይሩ ይልቃን የልታ ሃይማኖት ጉባኤ ከልጨዶን የምህረና እዩ መበገሲ እዩ። ካብዚ ተወጋጊዘን ተፈላልዩ እነሆ ካብ 451 ዓመተ ምህረት ጀሚሩ ካቶሊክን ኦርቶዶክስ ተዋህዶን አንጻራዊ ጉዕዞ ኢና ነበር። ስለዚ ኣብ መሰረተ እምነት እዩ ኣብ መሰረተ እምነት እዩ ኣፈላላይና ኢና ክንብል ደና ደጊም። ስለዚ ኣብ ካቶሊክ ተጠሚቀ እየ መጽኤ ዝበለ ወይ ማ ካቶሊክ የኔረ ቅድሚ ሕዚ እንተይሉ ከም ብሓድሽ ዝጥማቕ በፍጹም ናይ ካቶሊክ ጥምቀት ንኦርቶዶክስ ተዋህዶ ሓገዝ ኣይኾኖን። በቃ ኣብ እምነት ወይ ድማ ኣብ ዘይኣማን ቦታ ከም ዝነበረ ተሓሲቡ ምንም እኳ ማንነት ክርስትና ኣብ ወልድ መንፈስ ቅዱስ ሓደ ኣምላኽ ምባል እኳ ዝፈልጥ እንተኾነ ናይ ቅዱሳን ኣማላጅነት ናይ ቅድስት ድንግል ማርያም ቅድስናን ኣማላጅነትን እኳ እውን ዝንገር እንተኾነ ኣብዞም ዓበይቲ ነገራት ስለተፈላለና ሓደ ኢና ዘብል ምኽንያት የብልናን። መጽሓፍ ቅዱስ ሓደ ስለተጠቐምና ሓደ ይኮንናን። ነገር ግን ክርስትና ዝብል ነገር ግን ስኡ ንኹላትና መፀውዕ ኮይኑ ይዝርከብ። ግን ድማ ቅዱስ ጳውሎስ ኣብ ኤፌሶን 4:5 ዝፀሓፈ መልእኽቲ ሓደ እግዚአብሔር ሓደ ሃይማኖት ሓንቲ ጥምቀት እዩ ዝብል። ከመይ ጌርና ሓደ ክንከውን? ምክንያቱ 3-4 ክርስትና የለን ሓደ ክርስቶስ ሓንቲ ክርስትና እያ ዘላ። ኣነ ካቶሊክ እየ፣ ኣነ ፕሮቴስታንት እየ። ጳውሎስ ሉሎ ክርስቶስ ሎ ተኸፊሉ እዩ ሉሎ ሕዝስ እዩ። በዚ ምክንያት እታ እምነት ድማ መጽሕፍቲ ተገንፂሎም ተዘርጊሖም ይተርጎሙ ይነበቡ ይተርጎሙ ማንነት ክርስቶስ እንገልጸሉ ተዋህዶ እዩ። ሰባት ዳሕራይ ብግሊ ርእይቶኦም ዝጽሓፍዎን ብግሊ ርእይቶኦም ካብ ወለዶ ናብ ወለዶ እናተወራረሰ ከም ርስቲ እናኾነ ናብ ቦታቴ እናበለ ሒዝዎ ክጓዓዝ ይገብርዎ ኣለዉ እምበር እስካብ 5 ክፍለ ዘመን ዝተጓዓዘ መንገዲ እምነት ክርስቶስ ብተዋህዶ ሰብ ኮነ እዩ። ሕዚ እውን መጽሓፍ ተገንፂሎም ተንርኢ እውን
ኢየሱስ ክርስቶስ ኣብ ውሽጢ ጉዕዞ ህይወቱ ምድራዊ ህይወቱ እንትንርእስ ብተዋህዶ እምበይ ብተናጸለ ኣይኮነን ርህበ እንትንብሎ እንተለና ትዘይጠመጠመየ ኢልና ኢና እምበር ኣነ ንስኹም እንተጠመና እንታይ ዝገርም ኮይኑ ጠማይ እንደ ባህርና ጸማኣ እንትንብል ተለና ዘይጸምእ ጸምእ እንትንብል ተለና እይ እምበር ንምንታይ ማንዓና ደኣ ይገርም ኮይኑ ባህርና እንድትምጽማዕ ሞተ ትንብል እንተለና መለኮት ብስጋ ሞተ ናይ ገንዘብ ናይ ስጋ ባህሪ ገንዘው ስለ ዝገበረ ሞተ ይበሃል ኣሎ ብስጋ ሞተ በስጋ ወሃይወ በመንፈስ እትበል ቃል ብጥንቃቄ ትንገር ዘላ መለኮት በባህሪ ሞተ ይኾነ ግን ድማ ሞተ ስጋ ገንዘው ገበረ ረሃበ ስጋ ገንዘው ገበረ ጽምዓ ስጋ ገንዘው ገበረ ፍርሕ ከይተረፈ ገንዘው ገበረ ስለና ዘሎ እምበር እንድሕር ተዋህዶ ዘይብሉ ኮይኑ እዚ ኩሉ መንገር ተያድልይዎ እሞ ናብታ ኩነት እስቲ ንምጻእ መምህር ስለዚ ወልድ ብምንታይ ተዋሃደ በከዊነ ቃልነቱ በከዊነ ቃልነቱ እንታይ ክንጽር ደልየ ሓደ ኣሕዋት መለኮት ምስ ስጋ ተዋሂዱ ተልና ዓብይ መንፈስ ቅዱስ ይኽእል እስካዕ ዝትለዓል ስለል ኮነት በከዊነ ቃልነት እሱ ክበርሀሎም እዩ በከዊነ ቃልነት ማለት ኣብ ስላሴ 4 ነገራት ሰለስትነት ንናገረለን ኣለዋ ናይ ስም ሰለስትነት ናይ ኣካል ሰለስትነት ናይ ግብሪ ሰለስትነት ናይ ኩነት ሰለስትነት 4 እዚአን ጥራሕ እየን ንስላሴ ሰለስትነት እንገልጸለን ስም ኣብ ወልድ መንፈስ ቅዱስ ዝብል እዩ እዚ ስም እዚ ኣይፋለስን ስም ኣብ ናብ ወልድ ናብ መንፈስ ቅዱስ ስም ወልድ ናብ ኣብ ናብ መንፈስ ቅዱስ ስም መንፈስ ቅዱስ ናብ ኣብ ናብ ወልድ ኣይፋለስን ኣብ ኩሉ ግዜ ኣብ እዩ ወልድ ድማ ኩሉ ግዜ ወልድ እዩ ኣቦ ክበሃል ኣይኽእልን ኣይፋለስን ትስም መንፈስ ቅዱስ መንፈስ ቅዱስ እዩ ኣካል ፍጹም መልክዕ ፍጹም ገጽ ፍጹም ኣካል ናይ ኣብ ናይ ወልድ ናይ መንፈስ ቅዱስ በቃ ናይ ባዕሉ ግብሪ ናይ ኣብ ወላዲነት ኣስራጺነት እዩ ናይ ወልድ ተወላዲነት እዩ ናይ መንፈስ ቅዱስ ድማ ሰራጺነት እዩ ኩነት ማለት ከዊነ ልብ ከዊነ ቃል ከዊነ እስትንፋስ እያ ወይ ድማ ልቢ ምዃን ናይ ልቢ መደብ መሓዝ ናይ ቃል መደብ ምትሓዝ ናይ እስትንፋስ ወይ ድማ ናይ ህይወት መደብ ምትሓዝ ማለት እያ ሕዚ ምግንዛብ ዝብል ኩነት ዝብል እዩ ኩነት ማለት እንታይ ማለት እዩ ልብል ነገር አንተ ይገልጽ ኣለኹ በርግጽ እዚ ኣብ ምስጢረ ስላሴ ስፍሕ ኢሉ ሰብ ዘይተምሃሮ እንታይ ማለት ኮን ይኾን ኩነት ክብለና ይኸውን ንኣብነት ኩነት ማለት ኣነ ኣብ ውሽጠይ ሓደ ነገር ኣሎ ልበይን ቃለይን እስትንፋሰይን ሕዚ ኣነ ክልቲኦም ቃለይን እስትንፋሰይን ካብ ልበይ እዮም ዝወፁ ሕዚ ቃል ተነገረ እምበር ተተንፈሰ ይበሃልን እስትንፋስ ድማ ወፀ እምበር ተነገረ ይበሃልን ሰብሲ ሓደ ሓኪም እንታይ ይብሎ ፖሊስ እንታይ ይብል ተናገር ሓቀይ ፖሊስ ትምርምር ተለ እንታይ ይብልስ ተናገር ይብለካ ሓኪም ከታይ ይብል ተንፍስ ተናገረ ይብል ሓኪም እንታይ ይብል ኣስተንፍስ ይብል ስለዚ እዚኦም ነናይ ባዕሎም ኣነ ብስትንፋስ እየ ዝምርምር ኢሉ ስለ ዝሓስብ ሓኪም ይመስለኒ እቲ ሞያ ሕማም ዘለዎ ቦታ ወይ መዳመፂ ክህቦ ዝኽእል ተስትንፋስ ቤት ምንጋር ኣይኮነን ትንናገር ተለና ሙሉእ ሰውነትና ናይ ምውጥጣር ስለ ዘይብሉ ብሓይሊ ትነስተንፍስ ሰውነትና ልውጠር በዚ ናይ ምርዳእ ተኽእሉ ሳይንስ ዝሃቦም ኣስተንፍስ ይብልና ኣለዉ ፖሊስ ከታይ ይብል ከምዘልክዎ ተናገር ኣስተንፍስ ኣይብል እዚኦም ክልቲኦም ንኣብነት ኣብ እንዳ ፖሊስ ከይድካ ኣስተንፍስ ተይልካ ኣይኒ መዳመፅ እንታይ ሒዙ ኣስተንፍስ ይብለኒ ለይ ክብል እንታይ ንመለል እየ ናይ ኣብን ይቅርታ ናይ ወልድን ናይ መንፈስ ቅዱስን ከም ቃልነትን ከም እስትንፋስን መደብ ቃልነት ወይ ድማ ቃል ምዃን ናይ ወልድ እዩ መደው መንፈስ ወይ እስትንፋስ ምዃን መደው ድማ ናይ መንፈስ ቅዱስ እዩ ስለዚ ኣብ መደው ልቢ እዩ እንትንብል ቃልን እስትንፋስን ገንዘው ይገብር ብምንታይ ብመደብ ልብነት ወልድ ድማ በከዊነ ቃልነቱ ልብነትን እስትንፋስነትን ገንዘው ይገብር ታይያ ገንዘብ ይገብር እንትንብል ተለና ናይ ባዕሉ ይገብር ናይ ባዕሉ ይገብር እንትንብል ተለና ቃልነት መደው ኮይኑ እስትንፋስነትን ልብነትን ካብ ኣብን ካብ መንፈስ ቅዱስን ብምገነዛብ በከዊነ ቃልነቱ ተዋሃደ ስለዚ እቲ ምልኣት ኣካል እቲ ምልኣት ፍጹም ገጽ ፍጹም መልክዕ ዝብል ፍጹም ህልውና ዝብልኒ
سلاسي هوم نأمن اللي بلافت قداسي وكاس نأمن آمن زأمن آمن ولا زأمن آمن بس إذا هلوا زبا آمن سلاسي هوم نأمن هلوا زبا آمن سلاسي هوم نأمن سلستنا تسؤال بوازا هم غنى أوصر على ما يكون نزيوني قدس زبله فلي سلستنا زبله سلازي ولد أنت وهاد انطلع باهريا آب باهريا ولد باهريا منفس قدس حدا باهر سلازخانة دحر ولد بباهرين بأكل انت واحدو منفس قدسنا آبن ون بباهري تواحدهم لخيبله بكوينك على الناتج هاي مالتي تقالسي ناي ولدن ناي منفس قدسن ناي آبن ገንዘው ገይሩ ከይተፈለየ ገንዘው ገይሩ እዩ ዝዋሃድ ዘሎ በዚ እዩ ምስጢረ ስላሴ እንርዳአሉ ከዊነ ቃልነት ትብልያ ስለዚ በዚ ዝኣክል ኣፈላላይ ስለ ዘለና ንሕና ናያቶም ክነትና ገይርና ናያቶም ቤተ መቅደስና ገይርና ሳቶም እውን ከምኡ ገይሮም ንዘይጥቀምዎ ሓድነት የብልናን ስለዚ ተፈላላይና እዚ እዩ እዚ እንድሕር ኮነ ተፈላላይ እሶም ዝሓረድዎ ኣይንበልዕን መውስዎ እውን ኣይንዋሰብን እንታይ ስለ ዝኾንና ብመሰረታዊ እምነት ኣፈላላይ ስለ ዘለና ብመሰረታዊ ሓረድዎ ኣይንበልዕን خلي تعالي توسخل መሰረታዊ በሃይማኖት አፈላላይ እንተሪኢና በስሩ እስልምናን ካቶሊክን ክርስቲያን በመሆኑም ተዘይ ኮይኑ ንሃይማኖት አፈላላይ ንሽተን ያፈላላይና ኢልና ምንም ንዛም ወደ ዝምድና የለም ገደሉ ሓደ አፈላላይ መማረጽ ሲና ወኸይና ንሕልፎ ስርዓተ አምልኮ የለም በፍጹም አፈላላዩ ክርስቲያን እዮም በርግጽ ናይ ቀረባ ክርስቲያን ክንብሎም ንኽእል እምበር አፈላላይ የብልናን ማዕረኢና እንብሎም ግን ተን አሕዋት ዝበልናየን እንዳእየን ሓድነትና እንፈልጠለን ምንም አፈላላይ የውሉን ኢልና እንገልጾ እምበር ምስ ካቶሊክ ግን ዓብይ አፈላላይና እዚ እዩ ኣብ ምስጢረ ስላሴን ታይ ትግበር ዛዶዚያ እዚ እንድሕር ኮነ ካብ መጀመሪኡ ሰብ ብሃይማኖት ዘይመስሎ ካብ ኦርቶዶክስ ተዋህዶ ክርስትና ወፃኢ ክዋሰብ የብሉ ሓደ ነገር እንተጋጢሙኸ ሕዚ ሓፍትና እንተስ ግዝያዊ ምድንጋር ይኹን ንወሎ እንተስ ግዝያዊ ምፍቃር ንወሎ ከይዳላ ኣብኡ ከይዳ እውን ምናልባት ተፈላለየ ከም ዘለዎ ኮይኑ ተተክሊል ምናልባት ብዘይ ቁርባን ብናያቶም ቁርባን ከይገበሩ ዝፍጽሞ እውን ኣይመስለንን ክገብርዎ እውን ይኾን ዳሓን ንወሎ ኩሉ ነገር ስርዓት ኣምልኮ ሳቲፋላኡ ምስኣቶም ካብ መጀመሪኡ ናተረዳእ ድዩ ዘይተረዳእ ድዩ ወይ ጎዲልዋ ድዩ ከምኡ ተደናግራ ድያ ከይዳ ካሊእ ነገር እውን ክህሉ ይኸውን እዩ ሕዚ ሳዕርን ልብን ሓደረ ይበቁል ከም ዝበሃል ምጥዓሳ ጽቡቕ እብል ኣነ ብወገን ምጥዓሳ ጽቡቕ የምስግና ንምንታይ ኣይ ከይተረድአኒ ከምኡ ከይደ ዘለኹ ስለዚ ኣነ ናብ ርስተ ቦታተይ ክምልስ ኣለኒ እዚ ዜናተይ ኣይቅበሎን ኣየጽድቐንን ካሊእ ነገር እኮ ኣይኮነን እኮ ንሕንሕ እኮ ኣይኮነን ሓቂ ጽዋዕ ከዚ ህልኽ ናፈጠሮ እዩ እምበር ኮፍ ኢልና ተንዛተ እኮ ኣየናይ መንገዲ ዘጽደቐና ተንብል እኮ ቀሊል እኮ ይነርቲ መንገዲ በቃ ቅዱስ መጽሓፍስ መንገዲ ጽድቅስ ከመይ እዩ ዝበላ መንገዲ እምነትስ ከመይ እዩ ዝበላ ኢልናስ ኮፍ ኢልና መጽሓፍ እንደሆን ገንጽሎ እንተርጉሞ እንዶ ብዝሰኸነ መንፈስ ታይዳ ገዛኻ ዓጺኻ ብዚያ ኢልካ ምፍካር ግን ንሰባት ነቲ ብዙሕ ምእመን ንሕና መምህራን ንበሃል ኢና ነጥፍኦ ነልምዖ ተረዲኦም ዶ ተኻሊእ ሰብ ተኸታሊ እኮ በጊዕ እዎ ግን እንታይ ይብልዋ ኣለዉ ዝሓፍትና ልደቅኺ ክትብሊ ልበሃል ከምኡ ዝበሃል ነገር የለን ሓዳር ብሽምግልና ይተዓረቕ እዩ ሃይማኖት ብሽምግልና ይውዳእ ፍጹም ኣብ ሃይማኖት ሽማግለ ይኣትር ስልጣን የብሉን ሓዳር ብሽማግለ ይፍታሕ እዩ ይስተኻኸል እዩ ተደልያ ክትጸንሕ ተደልያ ክትሓድጎ ብሽማግለ ይርአ እዩ ሓዳር ሃይማኖት ግን ብሽማግለ ይርአ እዩ ብፍጹም ኣይኸውንን ሓደ እዩ እኮ ዝብሉ ዘለዉ ሰባት ሜቢ ምናልባት ቶም ናይ ኣሕዋትና ናይ ካቶሊክ ቤተሰብ ድዮም ወይስ ቶም ናህና እዮም ከምኡ ዝብሉ ዘለዉ ልብል ስኢሊ ሕቶ ፈጢርልያ ውሽጠይ መን እዮም ቶም ሓደ ዝብሉ ዘለዉ ፈይጦም ንምጽናሕ ሓደ እኮ ኢና ክብሉ ይኽእሉ እንድሕር ሓደ ኮይና ታዲኣ ኮይኖም ዘይመፁ ሞይተው ይተውሶም ሓደ ግን ብምንታይ ይደናገርሉ ይመስለኒ መምህር ያው ሓሊፉ ሓደ ካህናት ወይ መርጌታታት ከይዶም ይቆምሎም እዮም ማለት
بعيننا ونرينا عملون لخفلهم نيويا እና እሱ ላርእዩ ልጋገዩ ስንዩ ما حد عندنا كانت ساعات ودلو ይልባል ነገር ኣብ ዓለም ኣብ ቅዱስ መጽሓፍ ሲ ዕሱብን ጓሳይን ዝበሃሉ ኣለዉ እሺ ምንታን ረሃ ዓለም ዝነብር አሳብ ይብለ ቅዱስ መጽሓፍ ዮሐንስ ወንጌል ምዕራፍ 10 ሲ ምንታን አባጊዕ ዘይሐዝን ምንታን ተናባጊዕ ህይወተን ዘይጭነቕ ተኽላት መጽተል ሓዲግዎን ዝሃድም ወአሳብ ሰይጎይ እስመ ይኮነ ኖላዊ ይብለ እሺ ኖላዊነቶም ዝረስዑ አንጻር እምነቶም ትምህርት ዝወሃወሉ ገዛ ከይዶም ቤት ከይዶም ክነገልግለኩም ኢና ትብሉ እንተለዉ አሳብ የብሎም ዚኣቶም ምናልባት እዚ ትምህርቲ እዚ ከይኦም ህሩልና ኢሎም ቅርሺት የወሞም እውን ኣብቲ ኣውደ ምሕረት ወፂኦም ንምስትምሃሩ ንድሕሪታ ይብሉን ኢለ ዝሓስብ እስራኤላውያን ሲ ኣብ መዝሙረ ዳዊት ተጻሒፉ ንረኽቦ ህልዩ ለነ እመሃሊሃ ለጽዮን ኢሎም ነይሮም ኣብ ባቢሎን ፋርስ ተማሪኾም ከይዶም ሲ ተማሪኾም እስከዱ እስኪ ካብቲ ዓድኹም ተስምዕዎ ዝነበርኩም ዜማ መዝሙር ሲ ያስምዑና ኢሎሞም ኣይግባእን ኣብዚ ነኪር ኣብዚ ሕማቅ ዓዲ እዚ ኣብዚ ኣምልኮተ እግዚኣብሔር ለይፍፀመሉ ዓዲ ዓይነ ምስግንን ኢሎም ቱ ማሕሌተ ገንቦ በየቦታው ሰልካ ለዛ ቲቤት ናልካ ቅዱስ ቃል ፍኦዲ ኣነ ምጭብጫማ ደስ ይብልን ሓደ ክንብሎ ስለ ዘለና ኢለ እየ እንታይ እዮም ዝበልዎም እፎ ንሃሊ ማሕሌተ እግዚኣብሔር በምድር ነኪር እዚ ዓብይ መልእኽቲ ኢና ኣና በርግፅ ካቶሊካውያን ሓዋትና ከም ደቂ ኣዳም ምዃኖም ሓዋትና እዮም ከም ሃይማኖት ፀላእትና እዮም ቃል ቅዱስ ጳውሎስ ዝጥቀም ዘለኹ መንገለ ኣሚንሰ ፀርነ እሙንቱ መንገለ ህርየስ ኣሃዊነ እሙንቱ ይብል ብደቂ ኣዳም ምዃኖም ሓዋትና እዮም ከም ሰባት መጠን ሓዋትና እዮም ብሃይማኖት ግን ፀላእትና እዮም ንምንታይ ኣንጻረይ ዝምህር መምህር ኣንጻር ኦርቶዶክስ ተዋህዶ ክርስትና ዝምህር መምህር ንዓይ ፀላእ እየ ብምንታይ በቲ ሃይማኖት ብሕውነቱ ብሰውነትኸ ሓወ እዩ ወዲ ዓደ እዩ ብዜግነትኸ ወዲ ሃገረ እዩ መንግስቲ እግዚኣብሔር ተስፋ ብምግባርኸ ፀላእ እየ እዩ ኣንጻረይ ስለ ዝምህር ስለዚ እንታይ ዝብሉ ታይስማ ኣምር ኣለዎም ንሶም ኣብ ዝኸድካዮ ዓዲ ናይቲ ዝኸድካዮ ባህልን ልምድን ተጠቐም ዝብል ስትራቴጂክ ኣለዎ ሕዚ ቅዱስ ያሬድ ይፈልጥዎ ንሳቶም ግን ዋና ተፀዋዕነቶም ድማ ንሮማ እዮም ግን ተማውዚ ዘለው ሓዋትና እንታይ እዮም ዝገብሩ እቲ ናይ ቅዱስ ያሬድ ተጠቐሙ ይሓድሩ እቲ ናይ ቤተ ክርስቲያንና ቅዳሴ ቅዱስ እቲ ዜማ እውን የዚምዎ የዚሙ ማሕሌት እውን ይቆሙ እንታይ እዚ ኣብ ዝኸድካዮ ዓድስ ነቲ ዓዲ መሲልካ ስርዓትን ነቲ ዓዲ ባህሉን ስርዓቱን መሲልካ ንበር ኣብኡ ዘሎ ተጠቐም ዝብል እዩ እምበር ሕዝስ ሮማ ዘይትጥቀመሉ ቫቲካን ዘይትጥቀመሉ ዜማ ያሬድስ እንታይ ኢሎም ይጥቀሙ ንሕና ብኢትዮጵያ ኦርቶዶክስ ተዋህዶ ቤተክርስቲያን መሰረት ኣብ መላእ ዓለም ዘሎ ቤተክርስቲያንና ቅዱስ ያሬድ ዜማና እዩ ሃዋርያዊ ስብከትና እዩ ትምህርትና እዩ ኣሃዲልና ንቅዱሶ ብዜማ 14 ቅዳሴታት ነፈልጣት እዮም ምዕራፍ ጾመ ድጓ መዋስት ዝማሬ ድጓ እዚኣቶም ድማ እንደገና መጽሓፍትና እዮም ካብ ጫፍ ናብ ጫፍ ሶም ግን ኣብዚኣ ዝጥቀምዋ ንኣብነት እኳ ኣብ ጁባ ዘላ ካቶሊክ ኣይትፈልጦን ንጁባ መሲሎም እዮም ዝነብሩ ስለዚ ስትራቴጂክ እዩ ግን ድማ ማሕበረሰብና ህንዱ ለዓክል ብዓለም ለኸ ቅኒት ይፈልጦ ዶ ልብል ነገር ተርእና እንታይ እዩ ስለዚ ከይዶም ዝቆሙ ከይዶም ዘገልግሉ ሰባት ክሉ ንምንታይ ንኸብዶም ኢሎም ለከርሶም ኣምላኮም ዝበሃሉ እውን ኮን እዮም ብዙሓት ወላ ሓሳሮም ክብሮሙ ተሓሳሮም ሲ ክብሮም ዝገብሩ ሰባት ከውዶም ለኣምላኾም ዝገበሩ ሰባት ብዙሓት ኣለዉ ስለ ዝብሎም ስለዚ ኣነ ኣብ ምድሪ ነኪር ማሕሌተ እግዚኣብሔር ከመስግና ይግባእን ኢሉ ቀደም እስራኤል ዘስጋ ኣቦይ ዝመስከሮ ምስክርነት ሕዚ ኣነ ናይ ቅድስት ቤተ ክርስቲያን ፀጋ ወሲደ ንዕሱብነት ወይ ድማ ኣሳብ ኮይነ ክሓድር ኣምልኮተ እግዚኣብሔር ኣሕሊፈ ወይ ድማ ኣብ ካሊእ ቦታ ክሓድር ብሕጊ ቤተ ክርስቲያን እውን ክልክል እዩ ቁፅፅርና ታይክል እዩ ምስለይ መስለካ ዲዲስቅልያን እዩ ትክክል እዩ ምስለይ መስለካ ብሃይማኖት ምስለይ መስለካ ሓቢርካ ፀሎት ኣይተብዕል ብሓንሳብ እውን በዓል ኣይተውዕሉ ንሕና ኩሕዚ እኮ ኣይሁዳውያን ቀደም እምነት እዮም ነይርዎም ማለት ኣይሁዳውነት ክሕደት ኣይኮነ ሎሚ እዩ ክሕደት ኮይኑ ብምንታይ ክርስትና ምስ ኣተወ ብኣይሁድናውነት ደሪቕካ ምንባር ክሕደት እዩ ብመሰረቱ እስካብ ክርስቶስ ልደት ግን ኣይሁዳውነት እምነት እዩ ንምንታይ ናብ ሓድሽ ኪዳን ዘብፅሕ እዩ ነይሩ ግን ከ ሃዋርያት ኢሎም ኣቦታትና
ويتبروا ببعال مثل أيهود الصوم بقى فس تخبرت له معرة مصوم كي تخبروا معرة كي تخبروا ويتبروا ببعال معرة يدخلوا عندنا أنا عالمين أحزاب دم عندنا ما يسكم الصوم السبوع ويكون كل نجار أيتصادف توحيله سلازي ببعال بحاجة خوين كا من قاسن مخبارن أيك قالن أي خبرنيو زوم كم زي مثلا سولو أبنتات كم طريقة توصيدهم هتواصلنا شجرية ولون تزامدنا شجرية ولون حبينا تبلع عنا ستنا شجرية ولون سمز حردو زبل عنا شجرية ولون زبل ما لها خطأ سحتاتيو ده بمسرتاوي دوغمان ده تفعل خوين كا مسرتاو فعلا نزل لو نجر حدا إنا مبال كيك أيوي سلازي حدا إنا زول سبات حدا كاوزي مردهم يوم كلا يدم عندنا نمتلالي بقى تاي ساده هونكم زي فلالي منا قال ما يبحال سبات هو فلالي منا قندما تفالي خفليتك نافت زاد حن امنت مسيخه تزياتي خ افالي حسك تقصل زلخات تقدل سي سلازي قدس باولوس اب قدامي قرنطس مراف شعاته قص 30 شعاته جميل زول ነገር አለ ሻው ቡቱዋንሱ ዝ ነገር አለ እንታይ ይብል ነይሩ አንቲ አማኒት ሰበይቲ አማኒ ሰብአይ እንተልኪ ሓዳርካ ይትፍትሒ ንምንታይ እቲ ሰብአይ ባእኽ ከኣምን ስለ ዝኽእል አንተ አማኒ ሰብአይ ዘይ አማኒ ሰበይቲ እንተልያትካ ኣይትፍትሐያ ንምንታይ ባእኻ ተኣምን ስለ ትኽእል ኣብ መስረታ ክርስትና ስለ ዘለና ሓዳርኩም መጻምድኹም ከይፈለኹም ከይበተንኩም ናብ እምነት እተምጽእሉ መንገዲ ዳኣ ገበሩ እምበር ሓዳርኩም ኣይትፍትሑ ኢልዎም ብድሕሪ መጨረሽ ግን እንድሕር ዘይኣሚንኩም እንድሕር ዘይኣሚኖም ግን መዋስውትኹም እንድሕር ዘይኣሚኖም ግን ኣይጠቕመኩምን ወማ ኮሰ ይከውኑ ውሉዶሙ ርኩሳነ ስለዚህ ርኩስ እዩ ዘይተጠመቐ ውሉደ ክርስትና ውሉደ እግዚአብሔርነት ዘይረኸበ ውላድ ሒዝኩም ክትቕፅሉ ስለ ዘይግባእ ንእምነት ቅቡልነት ዝገብር እንተኾይኑ በኣኺ ዝባረኽ ዝኽብር ሰብ እንተኾነ እምበር እምቢተኛ ኮይኑ ንምቕፃል ተኾይኑ ግን ሃይማኖት ይዓቢልካ እቲ ሓዳር ኢምንቲ እዩ ኣብ ከይዲ ሓዳር እውን እኮ ኣይኮነን ዶ ስኡልካ ተዋሲብካዮ ኣብ ከይዲ ሓዳር እውን እኮ ኣይኮነን ብክርስትና ኦርቶዶክስ ተዋህዶ ዘይተመስረተ ብኦርቶዶክስ ተዋህዶ ክርስትና ዝተመስረተ እውን እኮ ለውጥ እንተጋጢሙ እኮ ናብ ሃይማኖት ጋጽካ ይፈርስ እኮ እቲ ሓዳር ስለዚ ሓደ ኢና ዝብል ኣብ ዘይ ሓድነቱ ሓደ ኢና ኢልካ ኣይስበኽን ትዘርዚረ ዝገልጾ ዝመኮርኩ ወንታ እዩ ኣፈላላይና ኣብ ሕሉፍ ይኹን ኣብ ቀጻሊ ሰብ ክመሃረሉ ሕሉፍ ዝፈጸመ ሰብ እውን ለካ ከምዚ ኢልና ኣፈላላይና ልክዕ እዩ እኮ ኩሉ ሰብ ዘፈላላይ ይፈልጦ ኢለ ኣነ ይኣምን ስለ ሓደ ግዜ ካቶሊክ በሊዖም እዮም ዝቅዱስ እያ ከምዚያ ገለ ስሉ ዝበሃል ኣልባል ተወግዕ ኣሎ ስኢሉ ዋና መሰረታዊ ኣንሕና ብግልፂ እንዛረብ ዘለና ዝዛረብ ዘለኹ ሓደ ኣብ ዓለም ለኸ ጉባኤ ቤተ ክርስቲያን ከመይ ተፈላሊና ዝብል ታሪክ ስለ ንፈልጥ ካልኣይ ድማ እንደገና ውሽጣዊ ትሕዝቶኦም እውን ትምህርቲ ሃይማኖት ዝበሃል መፅሓፎም ብስነ ስርዓት ስለ ንፈልጦ ስለ ነንቦ ኣንቢብና ተመልኪትናሲ ኣፈላላይናስ ብደንብ ርኢናዮ ኢና ኣብ መፅሓፎም ዝርከብ ጭብጢ የዛረብ ዘለኹ ቱ ዘሰረፀ እምኣብ ወልዲ ዝብል እውን መዓዝ ከም ዝወሰንዎ መን ከም ዘእተዎ ንምንታይ ከምኡ ከም ዝበልዎ ኣበየናይ አንቀጽ ሃይማኖት ከም ዘስፈርዎ ብጭብጢ ስለ ንረኽቦ እዩ ነዚ ከዓ መጽሓፍ ቅዱስ ዘይድግፎ ኣቦታትና ሐዋርያት ዘይመሃርዎ ኣብ ጉባኤ ቁስጥንጥንያ እውን መንፈስ ቅዱስ ብዛዕባ መንፈስ ቅዱስ ዝተልዓለ ክትዕ ትዛረቡ እንተለው ከምኡ ገይሮም ዘይቐመጥዎ አንቀጽ ድቓላ ውሳኪ ቃል እዩ ተባሂሉ እዩ ዝግለጽ በዚ ምኽንያት ኣፈላላይ ዘለና ምስ ካቶሊክ ብዝኾነ ይኹን ካብ ሰብኣዊ ርክብ ዝዘለለ ሃይማኖታዊ መውስዎ ዝኾነ ይኹን መንፈሳዊ መስተጋብር ሕብረት ሓድነት ክልየና ይኽእል ቃለ ሕይወት ተስማዕና መምህር ካብ ዝብላዕሊ መስፋሕና ደስ በለና ያው ዩቲዩብ ለሕፅር ሕፅር ልፈቲ ገና ኢና ግን ወዳና መምህር እንዳውም ሕቶታትና ብዙሕ እዮም ነይሮም ግን እዚ ጉዳይ ዓብይ ጉዳይ ስለዝኾነ ክምለስ ስለዝግብኦ ናይ ሃይማኖት ጉዳይ ስለዝኾነ ናይ መንግስተ ሰማያት ጉዳይ ስለዝኾነ ኢና ኣስፊሕና ምልእና ብመምህር ክሓልፍ ስለዝደለና እዩና የኽብረልና ዕድሜ ጥዕና ይሃብልና ቤተሰብ ገዛ ኣብርሃም ስለነበረና ሰዓት እግዚአብሔር ኣምላኽና ዝተመስገነ ይኹን ሓዳር መውስዎ ኣለኒ እዩ ብልብል ሃይማኖትካ ኣይሕደግ ላብ ሃይማኖትካ ኢኻ ክትፅጋዕ ዝግበአካ ልብል ሰፊሕ ትምህርቲ እዮም ናይ መምህር ቃለ ሕይወት የስምዐልና ወስብሐት ለእግዚአብሔር